ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 13 ሕዳር ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ነጥብታት ዜና። ኣብ ንኡስ ዞባ ጊንዳዕ ንክራማት ባሕሪ ሰፊሕ ምድላዋት ይካየድ ኣሎ። ኣብ ደቡባዊ ቀይሕ ባሕሪ ልምዓት ኣሕምልቲ ዝምስገን ውጽኢት ተረኺብዎ። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ዓቕምታቶም ኣዋሂዶም ይነጥፉ ኣለዉ። ኣብ ሊብያ ንምብራቓውን ምዕራባውን ሸነኽ እታ ሃገር ዘራኽብ ቀንዲ መስመር ጽርግያ ንምኽፋት ይስራሕ ኣሎ። ወፍሪ ክታበት ሕማም ንፍዮ ለብዒ ኮቪድ-19 ንምቁጽጻር ብዝተወስደ ስጉምትታት ከም ዝተጸልወ ተገሊጹ። ኢራን መጠን ፍርያት ዩራኒየም ካብ 2015 ንድሕር ብ12 ዕጽፊ ከም ዘዕበየቶ ተሓቢሩ። ዝርዝራት ዜና። ኣብ ንኡስ ዞባ ጊንዳዕ ነበርቲ ምምሕዳራት ከባቢ ዓዲ ሹማን ደማስን ንክራማት ባሕሪ ምድላዋት የካይዱ ከም ዘለዉ ወኪል ኤሬና ሓቢሩ። ኣብ ምምሕዳር ከባቢ ዓዲ ሹማ ህዝቢ ንጋንታታት ተወዲቡ ሰፊሕ ግራውቲ ዘስቲ መእለዪ ውሕጅን ተሰይሩ ዝነበረ ዓግማትን ኣብ ምጽጋን ተጸሚዶም ከም ዘለዉ ክፍለጥ ተኻኢሉ ኣሎ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ኣድም ኣብ ዝሃቦ ሓበሬታ፣ ነቲ ወፈራዊ ዕዮ ምስራሕ ዛላታትን ከትርታትን፣ ምዕቃብ ሓመድን ማይን፣ ከምኡ እውን ምምድማድ ግራውትን ምፍዋስ ማይ ኩዖታትን ከም ዘጠቓልልን ብሰፊሕ ከማዊ ሱታፌ ይሰላሰል ከም ዘሎን ገሊጹ። ነበርቲ ምምሕዳር ከባቢ ደማስ ብግደኦም፣ ናብ ዓዲ ዓንገረ ዝኣትው 8 ኪሎ ሜተር ናይ ሓመድ ጽርግያ ይጽገን ኣሎ። እቲ መስመር ፋሕ ዝበላ ዓድታት ንምጥርናፍን መሰረታዊ ማሕበራዊ ኣገልግሎታት ንምምላእን ኣገዳሲ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ደማስ ኣቶ ተልከ ሳልሕ፣ ምምሕዳር ንኡስ ዞባ ጊንዳዕ ምስ ኩባንያ ህንጻ ገደም ብምርድዳእ ንዝገብረሎም ዘሎ ናይ ማሽነሪ ደገፍ ሞጒሶም። ኣብ ዞባ ደቡባዊ ቀይሕ ባሕሪ ልምዓት ኣሕምልቲ ንምድንፋዕ ጠለብ ህዝቢ ንምምላእ ዝካየድ ዘሎ ጻዕሪ ውጽኢታዊ ኮይኑ ከም ዘሎ ሓላፊ ልምዓት ቡቕሊ መንእሰይ መሓመድ ዓብዱራሕማን ሓቢሩ። ኣብቲ ዞባ ኣብ ልምዓት ኣሕምልትን ፍረታትን ዝነጥፉ 220 ሓረስቶት ከም ዘለዉ ዝገለጸ መንእሰይ መሓመድ፣ ዝግበረሎም ናይ ናውቲ፣ ዘርእን ስልጠናታትን ደገፍ ኣብ ምስሳን ምህርቶም ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ብውሱን መጠን ዝጀመረ ልምዓት ጀራዲን እናሰፍሐ ብምምጽኡ፣ ምህርቲ እውን ብኡ ደረጃ ክብ ከም ዝበለ ብምጥቃስ፣ ኣብዚ ዓመት እዚ ኣስታት 5500 ኩንታል ዝተፈላለዩ ዓይነታት ኣሕምልቲ ከም እተሓፍሰ፣ እዚ ኸኣ ነቲ ነጥበ መቐይሮ ከም ዝኾነ ኣፍሊጡ። ነዚ ንምድንፋዕ፣ እቲ ናይ ምድጋፍ ምትብባዕን ስራሕ ብዝለዓለ ክቕጽል ምዃኑ ዝሓበረ መንእሰይ መሓመድ፣ ሓረስቶት እውን ጻዕሮም ከዛይዱ ኣዘኻኺሩ። ሓረስቶት ብወገኖም፣ ነቲ ኣብቲ ከባቢ ሕርሻዊ ልምዓት ክካየድ ኣይክእልን እዩ ዝብል ኣተሓሳስባ ብጻዕሮምን ደገፍ ሚኒስትሪ ሕርሻን ከም ዝሰዓርዎ ብምጥቃስ፣ ዝቕረበሎም ምሩጽ ዘርኢ ክድፋኣሉ ጸዊዖም። ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ኣብ ዝካየድ ዘሎ ጻዕሪ ዓቕምታቶም ኣወሃሂዶም ይነጥፉ ኣለዉ። ኣመሓዳሪ እቲ ንኡስ ዞባ ኣቶ መሓሪ ዮሃንስ፣ ኣመሓዳሪ ምምሕዳር ከባቢ ጉልዒ ኣቶ መሓመድ ስዒድን ኣብ ዝሃብዎ ሓበሬታ፣ ህዝቢ እቲ ከባቢ ኣብ ወርሒ ሰነ ጀሚሩ ብጉጅለታት ተጠርኒፉ ማይን ሓመድን ንምዕቃብን ምንጪ ማይ ንምውሓስን ዘካይዶ ዘሎ ንጥፈታት ሞጒሶም። ኣብ ጨንፈር ሕርሻ ትሕተ ቅርጺ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢንያም ሃይለ ብወገኑ፣ ከም ኣካል ናይቲ ስራሕ ኣብ ምምሕዳር ከባቢ ጉልዒ 14 ሜትሮ ዕምቀት ዘለዎን ልዕሊ 65,000 ሜተር ኪዩብ ማይ ክሕዝ እትኽእልን ዲጋ ትስራሕ ከም ዘላ ኣብሪሁ። ሓላፊ ጨንፈር ሕርሻ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ማይ ኩዖ ንምፍዋስ ዝግበር ዘሎ ሓያል ጻዕሪ ኣብ ምህብታም ምንጪ ማይን ምርግጋእ ኣከባብን ዘለዎ ኣበርክቶ ብቐሊል ስለ ዘይጥመት፣ ህዝቢ ብዝለዓለ ክደፍኣሉ ኣዘኻኺሩ። ኣብ ከተማ ባረንቱ ቀረብ ጽሩይ ዝስተ ማይ ንምውሓስ ክካየድ ዝጸንሐ ጻዕሪ ጽቡቕ ፍረ ከም እተረኽቦ ሓላፊ ኣገልግሎት ዕደላ ማይ ከተማ ባረንቱ ኣቶ ኢሳቅ ገብረዝጋብሄር ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኢሳቅ፣ ምንጪ ማይ ከተማ ባረንቱ ንምውሓስ፣ ትሕዝትኡ ንምስሳንን ቀጻሊ ጻዕሪ ክካየድ ምጽንሑ ብምሕባር፣ ብቡምባታት ቦጣትን ንነቑጣታት ናይ ዝዕደል ማይ ቀጻልነት ንምውሓስ ንምምዕባልን ይስራሕ ከም ዘሎ ኣረዲኡ። ዝሕተት ክፍሊት ርትዓዊ ክኸውን ዕቱብ ምቁጽጻር ከም ዝግበር ጠቒሱ ድማ፣ ዝርግሐ ቦምባታት ብምስፋሕ ከምኡ እውን ዝተበላሸወ ዒላታት ሞተርን ብምጽጋን እቲ ኣገልግሎት ውሑስ ከም ዝኸውን ይግበር ምህላው ኣብሪሁ። ነበርቲ ብወገኖም ዕለታዊ እኹል ማይ ብርትዓዊ ዋጋ ይረኽቡ ከም ዘለዉ ብምሕባር፣ መስመራት ማይ ንምትእትታው ኣብ ዝሰላሰል መደብ ኣበርክቶኦም ከም ዝገብሩ ገሊጾም። ድሕሪ ዝሓጻር መሰጋገሪ ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ተጻረርቲ ወገናት ሊብያ ከም ኣካል ናይቲ ኣብ ዝሓለፈ ወርሒ ጥቅምቲ ኣብ ጀኔቫ ዝበጽሕዎ ስምምዕ ምቁራጽ ተኹሲ፣ ንምብራቓውን ምዕራባውን ሸነኽ እታ ሃገር ዘራኽብ ቀንዲ መስመር ጽርግያ ንምኽፋት ይሰርሑ ከም ዘለዉ ውድብ ሕቡራት ሃገራት ሎሚ ኣፍሊጡ። ኣብ ከተማ ሲርት ዝመደበሩ ሓበራዊ ወተሃደራዊ ኮሚተ ኣቒምዎ ዘሎ ተጻረርቲ ወገናት ሊብያ፣ ኣብ መዳያት ኣተገባብራ እቲ ዝተበጽሐ ዘላቒ ስምምዕ ምቁራጽ ተኹሲ ከም እተረዳድኡ ዝሓበረ ውድብ ሕቡራት ሃገራት፣ ነቲ ክልቲኦም ሓይልታት ንዝቋጻጸርዎ ዞባታት ዘራኽብ መስመር ንምኽፋት፣ ፈንጂታት ናይ ምእላይ ሰራዊት ካብ ቅድመ ግንባር ናይ ምስሓብን መስመር ጀሚሮሞ ከም ዘለዉ ገሊጹ። ብዘይካዚ፣ ንክልቲኦም ወገናት ንምድጋፍ ኣብ ግንባራት ዓሪዶም ዝጸንሑ ሰራዊት ካልኦት ሃገራትን ዕሱባትን ናብ ከተማታት ትሪፕሊን ቤንጋዝን ክስሕቡ፣ ክሳብ መወዳእታ ወርሒ ጥሪ 2021 ድማ ካብታ ሃገር ጠቕሊሎም ክወጹ ኣብ ምርድዳእ ከም ዝተበጽሐ እዩ ዝሕበር ዘሎ። እዚ ዝግለጽ ዘሎ፣ ካብ 9 ክሳብ 12 ሕዳር ኣብ ቱኒዝያ ኣብ ዝተኻየደ ዘተ ሰላም፣ ኣብ ውሽጢ 18 ኣዋርሕ ንኹሉ ዝጽንበርን ነጻ ባይቶኣውን ፕረዚደንታውን ምርጫ ንምክያድ ኣብ ዘኽእል መርሓ ጎደና ኣብ ኣፈናዊ ስምምዕ ድሕሪ ምብጽሑ እዩ። እንተኾነ ግን፣ እዚ ጽቡቕ ገስጋስ የመዝግቡ ምህላዎም ዝግለጽ ዘለዉ ዘተ ሰላም፣ ምስ ዘሎ ልዑል ግዳማዊ ምትእትታው ከይዝረግ ከም ዝሰግኡ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ለብዒ ኮሮና ቫይረስ ንምቁጽጻር ዝተኣታተወ ተረርቲ እገዳታትን ቅጥዕታት ማሕበራዊ ምርሕሓቕን ብዓለም ደረጃ ኣንጻር ለብዒ ሕማም ንፍዮ ንዝካየድ ዝነበረ ወፍሪ ክታበት ብኣሉታ ጸልይዎ ከም ዘሎ ተገሊጹ። ኣብ 2019 ብዓለም ደረጃ ቁጽሪ ብሕማም ንፍዮ ዝተለኽፉ ናብ ልዕሊ 870,000 ክብ ከም ዝበለ ዝገልጹ ጸብጻባት ጥዕና፣ እዚ ድማ ኣብ ዝሓለፈ 23 ዓመታት ካብ ዝተመዝገበ እቲ ዝለዓለ ምዃኑ ይሕብሩ። ኣብቲ ዓመት ጥራይ ብሕማም ንፍዮ ልዕሊ 2,007,000 ሰባት ምሟቶም ድማ ይግለጽ። ሕማም ንፍዮ ልዕሊ ኮቪድ-19፣ ኢቮላን ዓባይ ሰዓልን ብቕልጡፍን ብቐሊሉን ካብ ሰብ ናብ ሰብ ከም ዝላባዕን ዝለዓለ መጠን ሞት ከኸትል ከም ዝኽእልን ዝሕብሩ ጸብጻባት፣ ቅልጡፍ ወፍሪ ክታበት ከም ዘካየድ፣ ብሚልዮናት ዝቑጸሩ ህጻናት ኣብ ሓደጋ ክወድቁ ከም ዝኽእሉ እዮም ዘጠንቅቑ ዘለዉ። ልዑል መጠን ለብዒ ሕማም ንፍዮ ኣብ ዝረኣየለን 26 ሃገራት፣ ብሰንኪ ለብዒ ኮቪድ-19 ብዝተቋረጸ ወፍሪ ክታበት ሕማም ንፍዮ፣ ልዕሊ 94 ሚልዮን ሰባት ኣብ ሓደጋ ከም ዝርከቡ ጸብጻባት ሕቡራት ሃገራት የረድኡ። ሕማም ንፍዮ ብቐንዱ ንህጻናት ዘጥቅዕ ኮይኑ፣ ዑረት ኣእምራዊ ስንክልናን መልመስትን ዓንዲ ሕቖን ብምስዓብ ክሳብ ሞት ዘብጽሕ ሓደገኛ ሕማም ምዃኑ ይግለጽ። ኢራን መጠን ፍርያት ናይቲ ኒክሎሳዊ ኣጽዋር ንምምዕባል ዘገልግል ዩራኒየም ካብ 2015 ንደሓር ብ12 ዕጽፊ ከም ዘዕበየቶ ተቖጻጻሪ ኒክሎሳዊ ጸዓት ውድብ ሕቡራት ሃገራት ኣፍሊጡ። ኣብቲ ዓመት እቲኣ ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒክሎሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ዝጸንዕ እገዳታት ክለዓል ዝብል ነጥብታት ይርከቦ። ይኹን እምበር፣ ኢራን በቲ ስምምዕ ከም ዘይተቐየደት እዩ እቲ ኣህጉራዊ ተቖጻጻሪ ትካል ዝሕብር ዘሎ። ፍርያት ዩራኒየም ንሰላማዊ መዓላታት ዘገልግል ምዃኑ እትገልጽ ኢራን ግና፣ በቲ ስምምዕ ተቐይዳ እንከላ፣ ኣብ ልዕሊኣ ተደጋጋሚ እገዳታት ይጸድቕ ከም ዘሎ እያ እትምጉት። ተቖጻጻሪ ኒክሎሳዊ ጸዓት ውድብ ሕቡራት ሃገራት፣ ኢራን ናይ ትሕተ ባይታ መማዕበሊ ዩራኒየም ትድኩን ከም ዘላ ኣቐዲሙ ምግላጹ ይዝከር። ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ጸብጻባት የረድኡ። እቲ ስጉምትታት ንተግባራውነት ናይቲ ቅድሚ 5 ዓመት ዝተበጽሐ ስምምዕ ኣብ ሓደጋ ኣእትይዎ ከም ዘሎ እያ ኢራን ክትወቅስ ጸኒሓ። ኣብቲ ስምምዕ ዝኸተማ ካልኦት ሃገራት እውን ንትግባረኡ ክነጥፋ ከም ዘይጸንሓ እያ ኢራን እትወቅስ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ንልዕሊ ሸውዓተ ኣዋርሕ ኣጽኒዓቶ ንዝጸንሐት እገዳ ኣህጉራዊ በረራታት ኣልዒላቶ። ዕላማ እቲ ስጉምቲ ብሰንኪ እቲ ለበዳ ብኸቢድ ዝተሃስያ ጽላት ቱሪዝም ንምብርባር ምዃኑ ሰብ መዚ እታ ሃገር ሓቢሮም። በጻሕቲ መምርሒታት ምክልኻል ኮሮና ቫይረስ ክኽተሉ ከም ዝግባእ ዝገለጸ ፕረዚደንት ሲሪል ራማፎዛ፣ እቲ ስጉምቲ ኣብ ምሕዋይ ቁጠባ እወታዊ ተራ ከም ዝህልዎ ሓቢሩ። ይኹን እምበር፣ እቲ ተወሲዳቶ ዘላ ስጉምቲ ኣብታ በቲ ለበዳ ብኸቢድ ካብ ዝተሃስያ ሃገራት ኣፍሪቃ ዝኾነት ደቡብ ኣፍሪቃ ተወሳኺ ምምዕባል ከየስዕብ ክኢላታት ጥዕና ብኣግኡ ስግኣቶም ይገልጹ ኣለዉ። ኣብ ሪፓብሊክ ደቡብ ኣፍሪቃ ልዕሊ 740,000 ሰባት ብኮቪድ-19 ክልከፉ እንከለዉ፣ ልዕሊ 20,000 ድማ በቲ ቫይረስ ተለኺፎም ከም ዝሞቱ ጸብጻባት ጥዕና የረድኡ። ኢራንን ፓኪስታንን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ብ10ን 11ን ሕዳር ኣብ ፓኪስታን ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ምስ ቀዳማይ ሚኒስተር ዕምራን ኻን ተራኺቡ ኣብ ዘካየዶ ዘተ እዩ ተበጺሑ። ክልቲአን ሃገራት ኣብ ምድንፋዕ ቁጠባ፣ ምግታእ ሽበራን ካልእ ብሓባር ክሰርሓ ምዃነን ኣብቲ ስምምዕ ተጠቒሱ ኣሎ። ብዘይካዚ፣ ንግዳዊ ንጥፈታት ንምዕባይ ገለ ክፋል ተዓጽዩ ዝጸንሐ መሬታዊ ዶባተን ድማ ካብ ዝመጽእ ቀረባ ሳምንታት ክፉት ከም ዝገብርኦ ሓቢረን ኣለዋ። ኢራንን ፓኪስታንን ንትግባረ እቲ ተበጺሑ ዘሎ ስምምዕ ንምቅልጣፍ ተወሳኺ ዲፕሎማስያዊ ርክብ ከም ዘካይዳ እውን ገሊጸን። ሚኒስትር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ኣብ ውሽጢ እዚ ዝሓለፈ ክልተ ዓመታት መንፈቕን ጥራይ ኣርባዕተ ግዜ ናብ ፓኪስታን ምብጻሕ ከም ዝፈጸመ ጸብጻባት ይጠቕሱ። ሚኒስትሪ መጓዓዝያ ደቡብ ኮርያን ምምሕዳር ከተማ ሶልን ነቲ ኣብ 2025 ብወግዒ ተግባራዊ ክኸውን ዝሰርሓሉ ዘለዉ ኣገልግሎት መጓዓዝያ ኣየር ኣብ ውሽጢ ከተማታት ዝዋፈራ ሰብ ኣልቦ ነፈርቲ ታክሲ ብ12 ሕዳር ናይ ፈተነ በረራ ኣካይዶም። እታ ፈተነ ዝተኻየደላ ክልተ ሰብ እተሳፍር ሰብ ኣልቦ ነፋሪት ታክሲ ኣብ ማእከላይ ሸነኽ ከተማ ሶል ኣብ ኣስታት 50 ሜትሮ ብራኸ ን7 ደቓይቕ ከም ዝበረረት ተገሊጹ። እዛ ብቻይናዊ ኩባንያ ኢሃንግ ዝማዕበለት ሰብ ኣልቦ ነፋሪት ኣብ ክንዲ ሰብ ክልተ ነናይ 80 ኪሎ ግራም ከረጢት ሩዝ ጸይራ ነቲ ናይ ፈተነ በረራ ከም ዘካየደትን ዕዉት ምንባሩን ተሓቢሩ። ሚኒስትሪ መጓዓዝያ ደቡብ ኮርያ ኣብ ዓበይቲ ከተማታት ንዘሎ ጻዕቂ ትራፊክ ንምቅላል ብተተካኢ ጸዓት ዝንቀሳቐሳ ብዙሕ ድምጺ ዘይገብራን ተሽከርከርቲ ብምምዕባል ኣብ ኣገልግሎት ንምውዓል ወጢኑ ከም ዘሎ ኣብ ዝሓለፈ ወርሒ ሰነ ድሕሪ ምሕባሩ፣ ሓያሎ ኩባንያታት መፍረ ቴክኖሎጂ ሓድሽ ምህዞታት ከቕርባ ምጽንሐን ምስቲ ጉዳያት ቅርበት ዘለዎም ወገናት ይጠቕሱ። ምምሕዳር ከተማ ሶል ካብ 2023 ሰብ ኣልቦ ነፈርቲ ኣብ ስራሓት ህጹጽ ረድኤትን መጥፋእቲ ሓውን ኣብ ኣገልግሎት ክውዕላ ምዃነን እዩ ኣፍሊጡ ዘሎ። ተጠቃምነት ብተተካኢ ጸዓት ዝንቀሳቐሳ ተሽከርከርትን ሰብ ኣልቦ ነፈርትን ብዓለም ደረጃ እናዘየደ ይመጽእ ከም ዘሎ ዝሕብሩ ጸብጻባት፣ ኣብቲ ዓውዲ ዝግበር ምርምርን ቴክኖሎጂካዊ ምዕባለን እውን ማዕረ ማዕሪኡ እናተራቐቐ ይመጽእ ምህላው የረድኡ። ንሎሚ ዓርቢ 13 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።